ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎሚ ረቡዕ 27 ነሓሰ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ኣመሓዳሪ ዞባ ጋሽ ባርካ ኣብ ምኽዕባት ሕርሻዊ ምህርቲ ዘተኮረ ርክባት ኣብ ሓሙሽተ ንኡስ ዞባታት ኣካይዱ። ብወፍሪ ተምሃሮ ልምዓት ኣብ 32 ዓመታት ኣድማዒ ንጥፈታት ከም እተሰላሰለ ተገሊጹ። ኣብ ኮሌጅ ንግድን ማሕበራዊ ስነ ፍልጠትን ስልጠና ስነ ምምህርና ቅድመ ትምህርቲ ይወሃብ ኣሎ። ኢራንን ብE3 ዝፍለጣ ፈረንሳ፣ ብሪጣንያን ጀርመንን ኣብ ጉዳይ ኒውክሌሳዊ መደባትን ምልዓል እገዳታትን ዘተኮረ ዝርርብ ኣካይደን። መንግስቲ ደቡብ ኮርያ ኣብ ደረጃ ሃገር ተጠቃምነት ዘመናውያን ተንቀሳቓሲ ቴሌፎናት ኣብ ኣብያተ ትምህርቲ ኣጊዱ። ኣርሜንያን ብሪጣንያን ክልተኣዊ ዝምድነን ናብ ስትራቴጂካዊ ሽርክነት ንምዕባይ ተሰማሚዐን። ናብ ዝርዝራቱ ክንሰግር፣ ኣመሓዳሪ ዞባ ጋሽ ባርካ ኣብ ምኽዕባት ሕርሻዊ ምህርቲ ዘተኮረ ርክባት ምስ ሓለፍትን ክኢላታት ሕርሻን ከምኡውን ኣመሓደርቲ ሓሙሽተ ንኡስ ዞባታት ኣካይዱ። ወኪል ኣይና ቀዳዊ ተወልደን ዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ጎኒ ጎኒ እቲ ስፍሓት ዝሕረስ መሬት ብምውሳኽን ኣገባብ ማሕረስ ብምምዕባልን ምህርቲ ብዓይነትን መጠንን ክብ ንምባል ዝካየድ ዘሎ ጻዕሪ፣ ተራ ሰብ ሞያ ሕርሻ ዝዓብየሉ ባይታ ንምጥጣሕ ዝዓለመ ርክባት ካብ 21 ክሳብ 26 ነሃሰ ኣብ ባረንቱ፣ ተሰነይ፣ ተኾምቢያ፣ ኣቑርደትን ሻምብቆን ኣካይዱ። እዚ ልዕሊ 450 ሓለፍትን ክኢላታትን ሕርሻ፣ ከምኡውን ኣመሓደርቲ ንኡሳን ዞባታት ዝተሳተፍዎ ርክባት፣ ብቐንዱ ኣብ ምድንፋዕ ሕርሻዊ ምህርትን ምስሳን ሃብቲ እንስሳን ዘተኮረ ኮይኑ፣ ክስርሓሉ ዝጸንሐ ኣገባብ ሕርሻ ብምግምጋም፣ ተራን ኣበርክቶን ኩሎም ኣብ ጽላት ሕርሻ ዝነጥፉ ኣካላት ኣብ ምዕባይ ዘትዩ። ኣምባሳደር ማሕሙድ ኣብቲ ዞባ ጽላት ሕርሻ ንምድንፋዕ ዝግበር ወፍሪ ገዚፍ፣ ቁጽሪ ክኢላታትን ስፍሓት ዝሕረስ መሬትን ድማ እኹል ክነሱ፣ ዓመታዊ ዝሕፈስ ምህርቲ ከምቲ ትጽቢት ዝግበረሉ ከም ዘይኮነ ብምግላጽ፣ ዝግበር ወፍርን ዝሕፈስ ምህርትን ንምጥጣን ብክኢላታት ሕርሻ ዝቕለሱ ተለካዕቲ መደባት ክትግበሩ፣ ከምኡውን ዕቱብ ምክትታልን ገምጋምን ክግበረሎም ከም ዝግባእ ገሊጹ። ኮምን ክኢላታት ሕርሻን ዘማእከለ እኹል ቅድመ ምድላዋት ዘይምግባር፣ ትሑት ትግባረ መደባት ምዕቃብ ሓመድን ማይን፣ ከምኡውን ብመሰል ተጠቃምነት ናይ ዝሕረስ መሬት ጽጹይ ሓበሬታ ዘይምህላው፣ ኣብ ምኽዕባት ሕርሻዊ ምህርቲ ኣሉታዊ ጽልዋ ካብ ዝፈጥሩ ተርእዮታት ምዃኖም ዝጠቐሰ ኣምባሳደር ማሕሙድ፣ ዝርግሐን ዓቐንን ዝናብ ኣብ ክረምታዊ ሕርሻ ወሳኒ ረቋሒ እኳ እንተኾነ፣ ሓረስቶትን ክኢላታት ሕርሻን ዝገብርዎ ቅድመ ምድላዋት ኣገዳሲ ብምዃኑ፣ ኣብ ኣፍራይነት ዝተመርኮሰ ምቕርሐ ናይ ሕርሻ መሬት ክትግበር፣ ተዳኺሙ ዘሎ ንጥፈታት ምዕቃብ ሓመድን ማይን ድማ ብዝለዓለ ክስርሓሉ ኣተሓሳሲቡ። ኣምባሳደር ማሕሙድ ኣብ መወዳእታ፣ ኣብ ክራማት 2025 ስፍሓት ዝሕረስ መሬት ናብ 290,000 ሄክታር፣ ብመስኖ ዝለምዕ ድማ ናብ ልዕሊ 10,000 ሄክታር ብምዕባይ ሕርሻዊ ምህርቲ ንምድንፋዕ ይስራሕ ከም ዘሎ ብምጥቃስ፣ ተወጢኖም ዘለዉ መደባት ንምዕዋት ክኢላታት ሕርሻን ኣመሓደርትን ብውህደት ክሰርሑ ጸዊዑ። ተሳተፍቲ ብወገኖም፣ ውጥን መደባት ምዕቃብ ሓመድን ማይን ካብ ምምሕዳራት ከባቢ ክብገስ፣ ብቕዓቱ ዝተረጋገጸ መሳርሒታት ቅምሶን መዐቀኒ ዝናብን ክዋደድ፣ ኣብ ምዕቃብ ሓመድን ማይን ዘሎ ትሑት ተሳትፎን ኣድማዕነትን ንምምሕያሽ ተራ ኣመሓደርቲ ክዓዝዝ፣ ቀረብ ትራክተራት መንግስቲ ቆላሕታ ክግበረሉ፣ ልምዲ ክረምታዊ ሕርሻ ዘይብሎም ከባቢታት ኣብ ሕርሻ ዝነጥፍሉ ኣገባብ ክተኣታቶ፣ ከምኡውን ሕርሻዊ ሰነዳት ብግቡእ ዝዕቀበሉ ባይታ ክፍጠርን ብኽነት ናይ ሕርሻ መሬት ክእረምን ዝብል ርእይቶታት ኣቕሪቦም። ኣብ 1994 ብዝተጀመረ ዓመታዊ ኣብ ወቕቲ ክራማት ዝካየድ ወፍሪ ተምሃሮ ንልምዓት ኣድማዒ መደባት ከም ዝተሰላሰለ ተገሊጹ። ወኪል ሪና ዳንኤል ወልዱን ዘዳለዎ ዜናዊ ጸብጻብ እልልታ ሃብተማርያም። ወፍሪ ተምሃሮ ንልምዓት ካብ ዝጅመር ኣብ ውሽጢ 32 ዓመታት ኣድማዒ ንጥፈታት ምዕቃብ ማይን ሓመድን ምግራብን ከም እተሰላሰለ ኣብ ሚኒስትሪ ትምህርቲ ዳይሬክተር ጨንፈር ወፍሪ ተምሃሮ ንልምዓት ኣቶ ፍትዊ ወልደገርጊስ ገሊጹ። እቲ መደብ ተምሃሮ ነቲ ብክልሰ ሓሳብ ዝመሃርዎ ብግብራዊ ስራሕ ከም ዘሰንይዎ ንምግባር፣ ኣብ መንጎ ተምሃሮ ናይ ምትሕግጋዝን ምብህሃልን ባይታ ንምፍጣር፣ ከምኡ እውን ኣፍልጦ ተምሃሮ ኣብ ምዕቃብ ኣከባቢ ንምብራኽ ዓሊሙ ኣብ 1994 ከም እተበገሰ ብምጥቃስ፣ ዛጊት ኣስታት 36 ሚእታዊ ደቂ ኣንስትዮ ዝርከብኦም 584 ሽሕ ተምሃሮ፣ ከምኡ እውን ልዕሊ 26 ሽሕ መማህራን፣ ሰብ ሞያ ጥዕናን ክኢላታት ሕርሻን ከም እተሳተፍዎ ኣብሪሁ። ተሳተፍቲ ተምሃሮ ታሽዓይን 10ይን ክፍሊ ምዃኖም ዝሓበረ ኣቶ ፍትዊ፣ ካብ ቅድመ ትምህርቲ ክሳብ ማእከላይ ደረጃ ዝርከቡ ተምሃሮ ድማ ኣፍልጦም ኣብ ምዕቃብ ኣከባቢ ንምዕባይ ኣብ ነፍሲ ወከፍ ቤት ትምህርቲ ሓምላይ ክለብ ብምቋም ቀጽሪ ኣብያተ ትምህርቶምን ኣከባቢኦምን ከም ዝዕቅቡን ከም ዝግርቡን ከም ዝግበር ኣነጺሩ። ሎሚ ዓመት ካብ 7 ሓምለ ክሳብ 16 ነሓሰ ኣብ መላእ ሃገር ንዝተዓመ ወፍሪ ብዝምልከት ድማ 41 ሚእታዊ ደቂ ኣንስትዮ ዝርከብኦም ኣስታት 30 ሽሕ ተምሃሮ ኣብ ልዕሊ 150 ነቑጣታት ተዋፊሮም ን40 መዓልታት ውጽኢታዊ ስራሕ ከም ዝዓመሙ ኣረዲኡ። 95 ሚእታዊት ካብ ወፋሮ ኣብ ምዕቃብ ሓመድን ማይን ምግራብን፣ ምኹዓት ንፈልስታት ዝኸውን ጎዳጉዲ ምስራሕን ምጽጋንን ቅናታዊ ዛላታትን ከትርታትን፣ ጽሬት ኣብያተ ትምህርትን ከባቢኡን፣ ምምድማድ ናይ ሓመድ ጽርግያታትን፣ እቶም 5 ሚእታዊት ድማ ኣብ ኣስመራ፣ ከረንን መንደፈራን ኣብ ንጥፈታት ምኽባር ሕግታት ትራፊክን ምጽፋፍ ሰነዳትን ከም እተሳተፉ ብምብራህ፣ በብዞብኡ ገምጋም ምስ ተኻየደ ዝተዓመ ንጥፈታት ክግለጽ ምዃኑ ሓቢሩ። ካብ ዝተፈላለየ ዞባታት ዝመጻ ልዕሊ 1700 ደቂ ኣንስትዮ ዝሳተፍኦ ዘለዋ ስልጠና ስነ ምምህርና ቅድመ ትምህርቲ ኣብ ኮሌጅ ንግድን ማሕበራዊ ስነ ፍልጠትን ይወሃብ ኣሎ። ንጸብጻብ ወኪል ሪና ሚልዮን ኣፈወርቂ፣ ያሲን ሳልሕ። ኣገልግሎት ቅድመ ትምህርቲ ክሳብ ገጠራት ብምስፋሕ ውጽኢት ተምሃሮ ንምምሕያሽ ብዝወጸ መደብ መሰረት፣ ካብ ኣርባዕተ ዞባታት ማለት ደቡብ፣ ማእከል፣ ደቡባዊ ቀይሕ ባሕርን ሰሜናዊ ቀይሕ ባሕርን ዝመጻን ኣባላት 37 ዙርያ ሃገራዊ ኣገልግሎትን ብጠቕላላ ልዕሊ 1700 ደቂ ኣንስትዮ ኣብ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ስልጠና ስነ ምምህርና ቅድመ ትምህርቲ ይወስዳ ኣለዋ። ካብ ጨንፈር ምምዕባል ዓቕሚ ሰብ ሚኒስትሪ ትምህርቲ ኣቶ ሃብተኣብ መብራህቱ፣ እዚ ንሓደ ወርሒ ዝቐጸለ መደብ ኣገልግሎት ቅድመ ትምህርቲ ኣብ ኩለን ዓድታትን ቁሸታትን ብምትእትታው፣ ኩሎም ቆልዑ ተጠቀምቲ ንክኾኑ ዓሊሙ ብቋንቋታት ትግርኛን ሳሆን ይወሃብ ከም ዘሎ ገሊጹ። ነቲ ስልጠና ዝከታተላ ዘለዋ ወይዘሮ ግደይ ተስፋይን ወይዘሮ እልፋ ዑቕባጋብርን ብወገነን፣ ንኣገዳስነት ስልጠና ብምጥቃስ፣ ቆልዓ እንተነውሐ ኣብ ውሽጢ 1 ኪሎ ሜተር ኣገልግሎት ትምህርቲ ንክረክብ ንዝካየድ ጻዕሪ ንምስማር፣ ሰልጠንቲ ኣብ ዝምደብሉ ቦታ ስራሕ ካብ እንዝሕተት ከማልኣ ጽኑዕ እምነት ከም ዘለወን ሓቢረን። ካብ ኣሰልጠንቲ መምህር ዮርዳኖስ ተኽለማርያም ብግደኣ፣ ቆልዑ ብንኣሽትኦም ብባህሊ፣ ታሪኽን ክብርታትን ሃገሮም ንኽስከሱ፣ ከምኡውን ድልዱል መሰረት ኣካዳሚያዊ ትምህርቲ ንኽህልዎም ኣገልግሎት ቅድመ ትምህርቲ ኣገዳሲ ከም ዝኾነ ብምሕባር፣ ሰልጠንቲ ኣብዚ መዳይ እዚ ልዑል ተራ ከም ዝህልወን ገሊጻ። ንዝረኸብኦ ስልጠና ዕድል ስራሕን ዘመስገና ሰልጠንቲ፣ ኣብ ኣገልግሎት ቅድመ ትምህርቲ ዝግበር ዘሎ ወፍሪ ንምዕዋት ካብአን ዝሕተት ከም ዘማልኣ ኣረጋጊጸን። ጨንፈር ትምህርቲ ዞባ ማእከል ምኹስኳስ ኤርትራዊ ሸውሃት ኣብ ቁጽሪ ብዝብል ቴማ ን262 ናይ ማእከላይ ደረጃ መምህራን ኣብ ኣመሃህራ ዓውደ ትምህርቲ ቁጽሪ ዘተኮረ ስልጠና ወዲቡ። እዚ ካብ 27 ነሓሰ ክሳብ 6 መስከረም ዝወሃብ ዘሎ ስልጠና ኣብ ኣመሃህራ ቁጽሪ ዘተኮረ ኮይኑ፣ ተዛማዲ ዓውድታት ከም ዘጠቓልል ክፍለጥ ተኻኢሉ ኣሎ። ኣብቲ ጨንፈር ሓላፊ ኣሃዱ ውጥንን ስልጠናን መምህር ማቴዎስ ስብሃትለኣብ፣ እቲ ስልጠና መቐጸልታ ናይቲ ኣብ ዓመት መጸ ኣብ እዋን ክራማት ዝውደብ ስልጠናታት ከም ዝኾነ ብምጥቃስ፣ ጠንቂ ትሑት ተገዳስነትን ውጽኢትን ኣብ ዓውደ ትምህርቲ ቁጽሪ ብምልላይ ንምምሕያሹ ዝዓለመ ምዃኑ ገሊጹ። መምህር ማቴዎስ ኣብ መወዳእታ፣ ሰልጠንቲ ንዝቐሰምዎ ፍልጠት ኣብ ግብሪ ብምትርጓም፣ ኣብ ኣመሃህራ ዓውደ ትምህርቲ ቁጽሪ ብምሕያሽ ንምምጻእ ብንጥፈት ክዋስኡ ተማሕጺኑ። ኣብ ዝሓለፈ ዓመት ልዕሊ 700 ናይ መባእታ መምሃራን ኣብ ኣስመራ፣ ንናይ ካልኣይ ደረጃ መምህራን ድማ ኣብ እምባትካላ ናይ ክልተ ሰሙን ስልጠናታት ተዋሂቦም ምንባሩ ዝዝከር እዩ። ኣብ ንኡስ ዞባ መንሱራ ምምሕዳር ከባቢ ትንሽኣይ ብ17 ነሓሰ ዝወቕዐ በረድ ዝተሓወሶ ብርቱዕ ዝናብ ኣብ ልዕሊ ዝራእቲ ጉድኣት ከም ዘውረደ ካብቲ ቦታ ደንጉዩ ዝበጽሓና ሓበሬታ ኣፍሊጡ። በቲ ኣብ ሰዓታት ድሕሪ ቀትሪ ዝወቕዐ ዝናብ ኣብ ዓድታት ማይ ወሰንን እንጅሓይን ኣብ 300 ሄክታር በቒሉ ዝነበረ ዘራእቲ መሸላ፣ ብልቱግን ስምስምን ከም እተደምሰሰ ክኢላ ልምዓት ቡቕሊ ኣቶ ጸጋይ ዳዊት ገሊጹ። ኣብ ዝተፈላለየ ከባቢታት ዞባ ጋሽ ባርካ ዝናብ ደንጊ እኳ እንተጀመረ፣ ካብ ቀዳማይ ሰሙን ወርሒ ነሓሰ ግና ጽቡቕ ዓቐንን ዝርግሐን ዘለዎ ዝናብ ይቕጽል ብምህላው፣ ሕብረተሰብ ብሓፈሻ፣ ጓሶትን ሓረስቶትን ድማ ብፍላይ ዕቱብ ጥንቃቐ ክገብሩ ሰብ ሞያ ይመኽሩ። ዜና መስዋእቲ። ገዲም ተጋዳላይ ሌተናል ኮሎኔል ስዩም ተስፋልደት ትኩእ ወሎ፣ ብ26 ነሓሰ ኣብ መበል 81 ዓመት ዕድሚኡ ብሕማም ተሰዊኡ። ኣብ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ስዩም፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊትን መጓዓዝያ ውድብን፣ ድሕሪ ናጽነት ድማ ኣብ መጓዓዝያ ኮር 491፣ ኮር 161ን ከምኡውን መጓዓዝያ ግንባር ዓሰብን ሎጂስቲክስ ስንቂ ሚኒስትሪ ምክልኻልን ተመዲቡ፣ ኣብ ምምጻእ ናጽነትን ምውሓስ ሉዓላውነትን ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ሌተናል ኮሎኔል ስዩም ተስፋልደት በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 28 ነሓሰ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ስታፍ ሎጂስቲክስ ስንቂ ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ሌተናል ኮሎኔል ስዩም ተስፋልደት ወሎ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኢራንን ብE3 ዝፍለጣ ፈረንሳ፣ ብሪጣንያን ጀርመንን ትማሊ 26 ነሓሰ ኣብ ከተማ ጀኔቭ ስዊዘርላንድ ኣብ ጉዳይ ኒውክሌሳዊ መደባትን ምልዓል እገዳታትን ዘተኮረ ዝርርብ ኣካይደን። ኣብቲ ኣኼባ ኣብ ዝቕጽል መዓልታት ተወሳኺ ዘተ ንምክያድ ኣብ ስምምዕ ከም እተበጽሐ ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ንውጽኢት ናይቲ ርክብ ብዝምልከት ምስ መንግስታዊ ማዕከን ዜና ኣይሪብ ኣብ ዝገበሮ ቃለ መሕተት ኣፍሊጡ። ኣብቲ ርክብ ኢራን ምስተን ሃገራት ኤውሮጳ ብዛዕባ ኒውክሌሳዊ መደባታን ምልዓል እገዳታትን ግሉጽን ዝርዝራውን ዘተ ከም ዘካየደት እቲ ኣፈኛ ብተወሳኺ ገሊጹ። ፈረንሳ፣ ብሪጣንያን ጀርመንን ኢራን ብጉዳይ ኒውክሌሳዊ መደባታ ክሳብ መወዳእታ ታሕሳስ 2025 ምስ ኣሜሪካ ኣብ ስምምዕ እንተዘይበጺሓ፣ ነቲ ቅድሚ 10 ዓመታት ዝተላዕለ እገዳ ዳግማይ ንምጽዳቕ ክሰርሓ ምዃነን ምሕባረን ዝፍለጥ እዩ። መንግስቲ ኢራን ብወገኑ ኣብ 2015 ኣብ ዝተበጽሐ ኒውክሌሳዊ ስምምዕ ዝፈረማ ፈረንሳ፣ ጀርመንን ብሪጣንያን ኣብ ልዕሊ ኒውክሌሳዊ መደባት ሃገሩ ዳግማይ ከጽንዕኦ ዝሓስባ ዘለዋ እገዳታት ከቢድ ሳዕቤን ዘኸትል ከም ዝኾነ እዩ ዘጠንቅቕ ዘሎ። መንግስቲ ደቡብ ኮርያ ብደረጃ ሃገር ተጠቃምነት ዘመናውያን ተንቀሳቐስቲ ቴሌፎናት ኣብ ኣብያተ ትምህርቲ ኣጊዱ። እዚ ካብ መጋቢት 2026 ጀሚሩ ተግባራዊ ዝኸውን ሕጊ፣ ትማሊ 26 ነሓሰ ኣብ ባይቶ እታ ሃገር ናይ ምድማጽ መስርሕ 115 ካብ 163 ናይ ደገፍ ድምጺ ብምርካብ ከም ዝጸደቐ እዩ ዝግለጽ ዘሎ። እቲ ስጉምቲ ኣካል ናይቲ ወልፊ ተጠቃምነት ሞባይል ኣብ መንእሰያት ንምንካይ ዝካየድ ዘሎ ጻዕሪ ኮይኑ፣ ተምሃሮ ኣብ ትምህርቲ ከተኩሩ ዝሕግዝ ከም ዝኾነ ተፈሊጡ። ተንቀሳቓሲ ቴሌፎናት ካብ ቀንዲ ጠንቂ ናይቲ ኣብ ክፍሊ ዝፍጠር ጸገማት ምምሃርን ምስትምሃርን ኮይነን ምህላወን እዮም ሰብ መዚ ደቡብ ኮርያ ዝሕብሩ። ደቡብ ኮርያ ጥራይ ዘይኮነት፣ ኣቐዲመን እውን ቻይና፣ ኢጣልያን ሆላንድን ዝርከበን ሓያሎ ሃገራት ተመሳሳሊ ስጉምቲ ከም ዝወሰዳ ጸብጻባት ይሕብሩ። ትካል ትምህርቲ፣ ባህልን ስነ ፍልጠትን ውድብ ሕቡራት ሃገራት ማለት ዩኔስኮ፣ ተጠቃምነት ተንቀሳቓሲ ቴሌፎናት ኣብ ኣብያተ ትምህርቲ ክኽልከል ተደጋጋሚ ጻውዒት ከቕርብ ጸኒሑ እዩ። ኣርሜንያን ብሪጣንያን ክልተኣዊ ዝምድነን ኣብ ስትራቴጂካዊ ሽርክነት ንምዕባይ ተሰማሚዐን። እዚ ስምምዕ ዝተበጽሐ ምኽትል ሚኒስተር ጉዳያት ወጻኢ ኣርሜንያ ቫሃን ኮስታንያን ጸሓፊ ጉዳያት ወጻኢ ብሪጣንያ ንኤውሮጳ ሰሜን ኣሜሪካን ስቴቨን ዶቲን ትማሊ 26 ነሓሰ ኣብ ከተማ የሬቫን ኣብ ዘካየድዎ ካልኣይ ዙርያ ስትራቴጂካዊ ዘተ እዩ። ክልቲኦም ወገናት ኣብ መንጎ ኣርሜንያን ብሪጣንያን ዝካየድ ኩሉ መዳያዊ ምትሕብባር ንምስፋሕ ኣብ ዝገበርዎ ዝርርብ፣ ኣብ መዳያት ምክልኻል፣ ጸጥታን ሳይበራዊ ድሕነትን ሽርክነት ንምዕባይ ተረዳዲኦም። ብዘይካዚ፣ ክልተኣዊ ዝምድና ንምድልዳልን ንምስፋሕን ስሩዕ ናይ ላዕለዋይ ደረጃ ርክባት ምክያድ ኣገዳስነቱ ልዑል ከም ዝኾነ ገሊጾም። ኣብቲ ኣጋጣሚ፣ ሚኒስተር ጉዳያት ወጻኢ ብሪጣንያ ነቲ ኣብ መንጎ ኣርሜንያን ኣዘርባጃንን ኣብ ከተማ ዋሽንግተን ዝተበጽሐ ስምምዕ ሰላም ኣገዳሲ ስጉምቲ ከም ዝኾነ ሓቢሩ። ኣርሜንያን ብሪጣንያን ቀዳማይ ዙርያ ስትራቴጂካዊ ዘተ ኣብ 2023 ኣብ ከተማ ለንደን ከም ዘካየዳ ጸብጻባት ይሕብሩ። ፈረንሳ ናይ 19 ክፍለ ዘመን ሽክናታት ርእሲ ተቓለስቲ ናጽነት ናብ ማዳጋስካር ከም ዝመለሰት ኣፍሊጣ። ሓደ ካብቲ ሽክናታት ካብ 1897 ብወታደራት ፈረንሳ ርእሱ ናይ ዝተቖርጸ ኣንጻር መግዛእቲ ፈረንሳ ብዝገበሮ ዝነበረ ተቃውሞታት ዝፍለጥ ንጉስ ቶኤራ ምዃኑ እዩ ዝግለጽ ዘሎ። እቲ ንኣስታት 130 ዓመታት ኣብ ከተማ ፓሪስ ኣብ ዝርከብ ቤተ መዘክር ተዓቒቡ ብመጻሕቲ ክረአ ዝጸንሐ ሽክናታት ርእሲ መንግስትን ህዝብን ማዳጋስካር ንሓያሎ ዓመታት ድሕሪ ዝገበሮ ዘይሕለል ጻዕሪ ክምለስ ከም ዝኸኣለ እዩ ዝግለጽ ዘሎ። ኣብቲ ናይ ምቕባል ስነ ስርዓት ሚኒስተር ርክብን ባህልን ማዳጋስካር ኣብ ዝሃበቶ መግለጺ፣ ምምላስ ናይቲ ሽክናታት ርእሲ ንህዝቢ ማዳጋስካር ዓቢ ባህላውን ስምዒታውን ኣገዳስነት ከም ዘለዎ ገሊጻ። ፕሬዚደንት ፈረንሳ ኢማኑዌል ማክሮን ኣብ ዝሓለፈ ወርሒ ሚያዝያ ናብ ማዳጋስካር ኣብ ዝገበሮ ዑደት፣ ሃገሩ ንልዕሊ 60 ዓመታት ነታ ደሴታዊት ሃገር ኣብ ዝገዝኣትሉ እዋን ንዝፈጸመቶ ግፍዕታት ይቕሬታ ከም ዝሓተተ ዝፍለጥ እዩ። ኣስከሬን ብኣማኢት ዝቑጸሩ ኣፍሪቃውያን ተቓለስቲ ኣንጻር መግዛእቲ ፈረንሳ ኣብ ኣብያተ መዘክር ፈረንሳ ከም ዝርከብ ጸብጻባት ይሕብሩ። ጃፓን ኣብ ህንዲ ናይ ኣስታት 70 ቢልዮን ዶላር ወፍሪ ክትገብር መደብ ከም ዘለዋ ኣፍሊጣ። እዚ ኣብ ዝመጽእ ቀረባ ዓመታት ከም ዝትግበር ዝተጠቕሰ ግዙፍ ወፍሪ ኣብ ምርያታት ኤሌክትሮኒካዊ ኣቑሑ፣ ብርቂ ማዕድናት፣ መራኸቢታት፣ ጥዕና፣ ቴክኖሎጂን ጸዓትን ዘተኮረ ምዃኑ ሰብ መዚ ጃፓን ገሊጾም ኣለዉ። እቲ መደብ ቀዳማይ ሚኒስተር ህንዲ ናሬንድራ ሞዲ ካብ 29 ክሳብ 30 ነሓሰ ኣብ ጃፓን ኣብ ዘካየዶ ዑደት ክፍረም ትጽቢት ይግበር። እቲ ውጥን ኣብ ምዕባል ቁጠባ ክልቲኤን ሃገራት ብሓፈሻ፣ ኣብ ህንዲ ዕድላት ሸቕለት ኣብ ምፍጣር ድማ ብፍላይ ኣገዳስነቱ ልዑል ምዃኑ ብኣግኡ ይእመት። እዚ ከምዚ ኢሉ እንከሎ፣ እቲ ወፍሪ ብሰንኪ እቲ ኣሜሪካ ዝወሰነቶ ተወሳኺ ቀረጽ ኣብ ልዕሊ ቁጠባ ህንዲ ክስዕብ ንዝኽእል ሃስያ ከቃልሎ ከም ዝኽእል ክኢላታት ይገልጹ። ኣሜሪካ ኣብ ልዕሊ እታው ፍርያት ህንዲ ናይ 50 ሚእታዊት ቀረጽ ከም ዝወሰነት ዝፍለጥ እዩ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይናን ዛምቢያን ኣብ ቀዳማይ መንፈቕ ናይዚ ዓመት እዚ ምስ ናይ ቅድሚኡ ዝነበረ ተመሳሳሊ ኣዋርሕ ክነጻጸር እንከሎ ብልዕሊ 15 ሚእታዊት ከም ዝዓበየ ስታትስቲካዊ ጸብጻባት ሓቢሮም። ክልቲኤን ሃገራት ኣብ ሃገራት ኣብ ዝሓለፈ ሽዱሽተ ኣዋርሕ ልዕሊ 3.5 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ እዮም እቶም ጸብጻባት ዝጠቕሱ። ቻይናን ዛምቢያን ብዘይ ቀረጽ ንግዳዊ ምልውዋጥ ከካይዳ ድሕሪ ምስምምዐን፣ መጠን ንግዳዊ ምልውዋጥ ርኡይ ዕብየት ከም ዘመዝገበ ሰብ መዚ ንግዲ ክልቲኤን ሃገራት ይገልጹ። ቻይና እትገብሮ ወፍሪ ነቲ ንግዳዊ ምልውዋጥ ንምውዳን ኣበርክቶ ከም ዘለዎ ዝሕብር መንግስቲ ዛምቢያ፣ መጠን ወፍሪ ብዓይነትን መጠንን ክብ ክተብል ክጽውዕ ጸኒሑ ኣሎ። ቁጠባዊ ዝምድናታት ቻይናን ሃገራት ኣፍሪቃን ብተዛማዲ እወታዊ ገስጋስ የመዝግብ ከም ዘሎ ጸብጻባት ይሕብሩ። ኣሜሪካ ንፖላንድ ነፈርቲ ኲናት ክትሸጠላ ዘኽእል ናይ ኣስታት 2 ቢልዮን ዶላር ውዕል ኣጽዲቓ። ፖላንድ ካብ ኣሜሪካ F-35 ዝዓይነተን 32 ዘመናውያን ነፈርቲ ኲናት ክትዕድግ ኣብ 2020 ከም ዝተሰማምዐት ዝፍለጥ ኮይኑ፣ ንገለ ካብኣተን ኣብ ዝሓለፈ ዓመት ከም እተረከበተን ጸብጻባት የረድኡ። እዚ ሓድሽ ስምምዕ ነተን ተሪፈን ዘለዋ ንምስዓብን F-16 ዝዓይነተን ነፈርቲ ንምሽማተን ከም ዘጠቓልል ሰብ መዚ ምክልኻል ኣሜሪካን ፖላንድን ሓቢሮም ኣለዉ። እቲ ውዕል ወታደራዊ ዓቕሚ ፖላንድ ንምድንፋዕ ኣበርክቶ ከም ዘለዎ ዝጠቐሱ እቶም ሰብ መዚ፣ ኣብ ቀረባ መጻኢ ከም ዝትግበር ኣረዲኦም። ይኹን እምበር፣ ጎረባብቲ ሃገራት ሩስያ ንዝኾና ሃገራት ኤውሮጳ ንምዕጣቕ ዝካየድ ወፍሪ፣ ነቲ ኣብ ምብራቕ ኤውሮጳ ተፈጢሩ ዘሎ ጸጥታውን ወተሃደራውን ዘይምርግጋእ መሊሱ ከኽርሮ ከም ዝኽእል ወተሃደራውያን ተንተንቲ ይእምቱ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣመሓዳሪ ዞባ ጋሽ ባርካ ኣብ ምኽዕባት ሕርሻዊ ምህርቲ ዘተኮረ ርክባት ኣብ ሓሙሽተ ንኡስ ዞባታት ኣካይዱ። ብወፍሪ ተምሃሮ ልምዓት ኣብ ውሽጢ 32 ዓመታት ኣድማዒ ንጥፈታት ከም ዝተሰላሰለ ተገሊጹ። ኣብ ኮሌጅ ንግድን ማሕበራዊ ስነ ፍልጠትን ስልጠና ስነ ምምህርና ቅድመ ትምህርቲ ይወሃብ ኣሎ። ኢራንን ብE3 ዝፍለጣ ፈረንሳ፣ ብሪጣንያን ጀርመንን ኣብ ጉዳይ ኒውክሌሳዊ መደባትን ምልዓል እገዳታትን ዘተኮረ ዝርርብ ኣካይደን። መንግስቲ ደቡብ ኮርያ ብደረጃ ሃገር ተጠቃምነት ዘመናውያን ተንቀሳቓሲ ቴሌፎናት ኣብ ኣብያተ ትምህርቲ ኣጊዱ። ኣርሜንያን ብሪጣንያን ክልተኣዊ ዝምድናን ኣብ ሽርክነታዊ ሽርክነት ንምዕባይ ተሰማሚዐን። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።